በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን ክብሪ ይስፋሕ መድሃኒ ዓለም ኣቦይ። ከምቲ ኣነ ጽቡቕ ዝውዓልኩ ድማ ከምኡ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ይቕረ ድማ ብልለይ ጠፊቐኒ ስለ ዘይጣዕመኒ ኣሜን። ስንክሳር ዘወርሃ መጋቢት ዕለት 11 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክዝድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በዚ ለማዓንቲ 11 መጋቢት ወርሓዊ በዓሉ ናይ ቅዱስ ያሬድ እዩ። በረኸትን ረድኤትን ናይ ቅዱስ ያሬድ ማህሌታይ ጥዑመ ልሳን ምስ ኩላትና ህዝበ ክርስቲያን ይኹን ኣሜን። ከምኡ እውን መጋቢት 11 ካብ ተስዓቱ ቅዱሳን ሓደ ዝኾነ ኣቡነ ኣሌፍ ዕረፍቶም እዩ። ኣቐዲሙ ናይ ከሓዲ ንጉስ ናይ መክስምያኖስ ወታደር ዝነበረ ድሕሪኡ ግን ብጎይታ ኣሚኑ ተዘቕዚቑ ክሳብ ምስቃልን መልሓሱ ክሳብ ምቑራፅን ብዙሕ ዝተሰቐየ ቅዱስ ቴዎቅጤዎኖስ እውን ብሰማዕትነት ዓረፈ። ምስኡ እውን ቅድስቲ እስክንድራ ብሰማዕትነት ዓረፈት። ንወዲ መኮንን ኣብ ልዕሊ መቃብር ጸሎት ገይሮም ንወዱ ካብ ሞት ኣተንሲኦም ንህዝቢ ኣእሚኖም ዘጠመቑ ሰማዕት ኣቡነ ባስልዮስ እውን ዕረፍቶም እዩ። በረኸቶም ዓመታውን ወርሓውን ተኸቢሮም ዝውዕሉ ቅዱሳን በረኸቶም ይሕደረና ኣሜን። ኣባ ባስልዮስ ናይ ኢየሩሳሌም ሊቀ ጳጳሳት ኣባ ኣርሞን ምስ ካልኦት ኤጲስቆጶሳት ኮይኖም እምነት ኣብ ዘይብሎም ሃገራት እንዳኸዱ ወንጌል ክሰብኩ ሸምዎም። ናብ ናይ ከሓድቲ ዓድታት ድማ ኣትዮም ክምህሩ ጀመሩ። ናይ ሰርዑና ዓዲ ናብ ዝበሃሉ ቦታታት ድማ ከይዶም ክሰብኩ ከለዉ ብዙሓት ከኣምኑ ከለዉ ከሓድቲ ግን ብቕንኣትን ብኽፍኣትን እንዳተለዓልዎም ከሳድድዎም ጀመሩ። ድሕሪኡ በዓቲ ገይሮም ኣብ ውሽጣ ተቐመጡ። ኣብኡ ኮይኖም ድማ ደቂ እዛ ዓዲ ክድሕኑ ክልምኑ ጀመሩ። ናይዛ ከተማ ገዛኢ ሓደ ወዱ ሞይትዎ ስለ ዝነበረ ድማ ወዱ ንኣቦኡ ብሕልሚ ተገሊጹ ኣቦይ እነሆ ኣብ ውሽጢ ጸልማትን ስቃይን ኣብ ስቃይ ስለ ዘለኹ ናብ ኣባ ባስልዮስ ከይድካ ክጽልየለይ ለምነለይ በሎ። መኮንን ድማ ሰንቢዱ ናብ ኣቦና ከይዱ ናብ ከተማ ከይዶም ኣብ ልዕሊ ናይ ወዱ መቃብር ጸሎት ክገብር ለመኖም። ንሶም ድማ ከይዶም ኣብ ልዕሊ ናይ ወዲ መኮንን መቃብር ጸሎት ገይሮም ንወዱ ካብ ሞት ኣተንስእዎ እሞ ኩሎም ህዝቢ ድማ በዚ ድንቂ ተኣምር ኣሚኖም ብኢድ ኣባ ባስልዮስ ተጠመቑ። ክፍኣትን ከሓድትን ግን ቀኒኦም ንኣቦና ኣሲሮም ጽኑዕ ግርፋት እንዳገረፉን ብዙሕ ኣሰቃቂ ስቃያት ስለ ዘውረድሎም ብኡ ብሰማዕትነት ዓሪፎም ነብሶም ንእግዚአብሔር ይሕሊፎም ሃቡ። ረድኤት በረኸቶም ይሕደረና ብጸሎቶም ድማ ይምሓረና ኣሜን። ከምኡውን ኣቡነ ኣሌፍ ትስዓቱ ቅዱሳን ብፍቓድ እግዚአብሔር ተኣኪቦም ወላ እኳ ኣገልግሎቶም ይፈጽሙ እምበር ካብ ዝተፈላለዩ ሃገራት እዮም። ኣስማቶምን መበቆል ሃገሮምን ከዓ ከምዚ ዝስዕብ እዩ። ኣቡነ አረጋዊ በዓል ቁስጥንጥንያ ዞሮም እዮም። ኣባ ሊቃኖስ በዓል ቁስጥንጥንያ ዞሮም እዮም። ኣባ ይምዓታ ካብ ቁስያ ኢጣልያ እዮም። ኣባ ጽሕማ ካብ አንጾኪያ ሶርያ እዮም። ኣባ ኣሌፍ ካብ ቂሳርያ እዮም። ኣባ ጉባ ካብ ቂልቅያ ግሪክ እዮም። ኣባ ኣፍፄ ካብ እስያ እዮም። ኣባ ጴንጠሊዮን ካብ ቁስጥንጥንያ ዞሮም እዮም። ኣባ ገሪማ ቁስጥንጥንያ ዞሮም እዮም። እዞም 7 ቅዱሳን እዚኣቶም ንኣቡነ ጳኩሚስ ልክዕ ከምዚ ናይ ሓውና ህፃን ወድኻ ዘሚካኤል ልብሰ ምንኩስና ኣልብሰና ኢሎም ሓተትዎም እሞ ኣልበስዎም። ኣቡነ ዘሚካኤል ኣቡነ አረጋዊ ብኩሉ ነገራት ከም ኣቦኦም ኮይኑ የገልግሎም ነበረ። ትስዓቱ ቅዱሳን ዓበይቲ ተኣምራት ይገብሩ ነበሩ። ምውታት የተንጽኡ፣ ሕሙማት ይፈውሱ፣ ለምጻማት የንጽሁ፣ ኣጋንንቲ የውፅኡ፣ ዕውራት ብጸሎቶም ይርእዩ፣ ካብ ኣታቶም ኣኽራናት ካብ ጎቦ
ካብ ቦታ ናብ ቦታ ዘግዓዙ ባሕሪ ዘንደዱ ንመስዋዕቲ ዝኸውን ስርናይ ንጉሆ ዘሪኦም ኣጋምሸት ሰርክ ኣብ ልዕሊ ዓቢ ገረብ ከም ዓውዲ ተጠቒሞም ኣኺዶም ዘእተዉ ዕንፀይቲ ኣውሊዕ ንጉሆ ተኺሎም ሽዑ ንሽዑ በቒሉ ዓብዩ ነቒጹ ንጊዜ ሰርኪ ንምሸት ድማ ኣብ ጊዜ ቅዳሴ ፈሓም ጽንሃህ ዘርከቡ ብመንፊት ማይ ዝዓቆሩ እቲ ማይ ድማ ከይተኸዓወ ካብኣቶም ብኢድ ሰብ ዘይኮነ ብኢድ መላእኽቲ ዝተገንዙ ካብኣቶም ብጊዜ ጸሎት 10 ኣጻብዕቶም ከም ጥዋፍ ሽምዓ ዘብርሁ ካብኣቶም ካብ ገጽ ሞት ዝተሰወሩን ዝተኸወሉን ነበሩ። ምድሪ ብናታቶም ኣእጋር ምርጋጽ ተባረኸት። ንኣቡነ ኣረጋዊ ከዓ ከም ኣቦኦምን መምህሮምን ከም ሓለቓኦምን ገይሮም ኣኽበርዎም። ን12 ዓመታት ብፍጹም ሓድነት ብሓደ ድሕሪ ምጽናሖም ነቲ ብሓደ ምንባሮም ስለ ዘይፈተውዎ በበይንና ንኹሉ ንፈላለ ተባሃሉ እሞ ተፈላለዩ ከከም ሓሳቦም መንፈስ ቅዱስ ኣብ ዝሓበሮምን ዘዝመርሖምን ከዱ ኣባ ኣሌፍ ድማ ኣብ ደብረ ኣህድኣ ክነብሩ ጀመሩ። በረኸቶም ይሕደረና። ኣቡነ ኣሌፍ ኤርትራ ጠረፍ ኣከባቢ ናብ ዝርከብ በዓቶም ናብ ደብረ ኣህድኣ ኣብ ዝኸዱ ጊዜ ኣብዛ ቦታ ዓብይ ገበል ሰፊሩ ይነብር ነበረ። ነዚ ዓብይ ገበል ካብ ቦታኡ ኣላቒቖም ናብ ውሽጢ በዓቲ ኣትዮም ብዙሕ ተጋድሎ ገበሩ። ብዙሕ ዘደንቕ ተኣምራት እንዳገበሩ ንህዝቢ ዝኸበረት ወንጌል እንዳመሃሩ ብተኣምራት ካብ ደዌ እንዳፈወሱ ብጸሎቶም ንኣጋንንቲ እንዳውፅኡ ድውያን እንዳፈወሱ ዕውራን እንዳብርሁ ምዉታን እንዳተንስኡ ብዙሕ ተሃዋርያዊ ኣገልግሎት ፈጺሞም እዮም። መላእኽቲ ድማ ዘወትር ብዘይምፍላይ ንኣባ ኣሌፍ ይበጽሕዎም ነበሩ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ድማ ዘወትር እንዳተገልጸ ይባርኾምን ቃል ኪዳን ይህቦምን ነበረ። ናይ ኣቡነ ኣሌፍ ገዳሞም ካብ ዓድዋ ብሸነኽ ሰሜን ቀረባ ናብ ኤርትራ ጠረፍ ፍሉይ ስሙ ብህዛ ኣብ እትበሃል ጎቦ ቦታ ይርከብ። ናይ ኣቦና በዓለ ዕረፍቶም መጋቢት 11 እዩ። ነገር ግን ቀዳምነት ቅዱሳን ኣቦታትና ብዝሓገግዎ መሰረት እዚ ወቕቲ ኣብ ዓብይ ጾም ስለ ዝውዕል በዚ ወቕቲ ድማ ምንም ዓይነት በዓል ክኽበር ስርዓት ስለ ዘይኮነ ኣብ ውሽጢ ገዳሞም ናይ ኣቦና በዓሎም ብስፍሓት ዝኽበር ታሕሳስ 11 እዩ። ናይ ኣቦና ኣሌፍ ረድኤት በረኸቶም ይሕደረና ብጸሎቶም ይምሓረና ኣሜን። ሰማዕታት ቅዱስ ቴዎቅጦኖስ ወቅድስቲ እስክንድራ። እዚ ቅዱስ ኣቐዲሙ ወተሃደር ዝነበረ እዩ። ዕጡቕ ድማ ኣብ ቅድሚ ከሓዲ ንጉስ ፈቲሑ ደርብዩ ናይ ጎይታና ክብርን ኣምላኽነትን መስከረ። ንጉስ ድማ በዚ ሓሪቑ ልብሱ ኣውፂኡ ዝረሰነ ናይ ሓፂን መንኮራኹር ኣብ ልዕሊኡ ገይሩ ዘቕዚቑ ሰቐሎ። ደጊሙ ድማ ንዝምስክረላ መልሓሱ ቆረፃ። እስክንድራ ዝተባሃለት ሓንቲ ጓል ድማ ናይ ጎይታና ክብሪ እንዳመስከረት ንሳውን መከራ ትቕበል ነበረት። ድሕሪኡ ንጉስ ንቅዱስ ቴዎቅጦኖስን ንቅድስቲ እስክንድራን ኣብ ክሳዶም ዓበይቲ ደንጎላታት ኣሲሮም ናብ ናይ ኣፍራጥስ ወሓዚ ክድርብዎም ኣዘዘ። እዞም ቅዱሳን ድማ ሰማዕትነቶም በዚ ፈጺሞም ናይ ክብሪ ኣኽሊል ተጎናጸፉ። እግዚአብሔር ኣምላኽ ዝኣዘዞም ምእመናን ድማ ንዝኸበረ ናይ ሰማዕታት ስጋ ወሲዶም ኣብ ስውር ቦታ ብኽብሪ ኣንበርዎ። ናይ ቅዱስ ቴዎቅጦኖስ ወቅድስ እስክንድርያ ረድኤት በረኸቶም ይሕደረና ብጸሎቶም ይምሓረና ኣሜን። መጋቢት 11 ዝኽበሩ ዓመታዊ ናይ ቅዱሳን በዓላት ድማ ኣባ ኣሌፍ ጻድቅ ካብ 9 ቅዱሳን ሓደ ዝኾኑ፣ ቅዱስ ቴዎቅጦኖስ ሰማዕት፣ ቅዱስ ባስልዮስ ጳጳስን ሰማዕትን፣ ኣባ ኤፍሬም ሰማዕት፣ ኣባ ኤልያስ ሰማዕት። ወርሓዊ በዓላት ድማ ቅዱስ ያሬድ ካህን ጥዑመ ልሳን፣ ቅዱስ ገላውዲዮስ ሰማዕት፣ ቅዱስ ፋሲለደስ ሰማዕት፣ ቡፅኣን ኢያቄምን ሃናን፣ ኣቡነ ሃራ ድንግል። በረኸቶም ይሕደረና ዝወደቐ ዝነጠበ ኩሉ ድማ ብኣፈ ቅዱሳን ትጉሃን መላእክቲ ይተኣረመለይ ኣሜን።
آمين وآمين يولي كل ملائكة السماء آمين أعون زب السماوات تتقدس اسمك تمسح منجستك ويكون فقعدك بكما بسماي كما هو بمدر ساي نزل ليلتنا هابين يوم هديك لنا عبسان وجه عينا كما نهناني نديك لزع بسرنا إتاب عنا እግዚኦ ዝተመንሰት አላትና ነው ባልሃንን ኩሉ እኩስ መዛኪ መንግስት ኃይሉ ስብሐት ለዓለም ዓለም አሜን። በሰላም ቅዱስ ገብርኤል መልአክ ኦግዝእት የማርያም ሰላም ልጅ ድንግል በእናች ወድንግል በስጋቺ እመ እግዚአብሔር ጸባዖት ሰላም ልጅ ብሩክት አንቲ ማንስ ብሩክ ፍሬ ከርስኪ ተፈሲፍቲ ኦ ማርያም ተጸጋም ተወዳሴ መልእተ ሞገስ መልእተ ኩሉ እግዚአብሔር ምስሌኪ ሰአል ወጸሊ ምህረተ በእንቲ አነ ምህረተ ኩሉ ዓለም ምህረተ ምድራቃዚታ በፍቅር ወልች ኢየሱስ ክርስቶስ ከመይስራልና ጣዊነ ተማይጸነብክ ዳንቺ አሜን። ካብ ፍቅሪ ቅዱሳን ኣይፍልየና አሜን። ስንክሳር ልሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን